ስርሐይ ከይጸዓረ ከይደኸመ ከይፋሕተረ ከይተቓለሰ ከይመከተ ሓደ የለን ዝተዓወተ። ስለዚ ንስራሕ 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 ስራሕ ክብረት እዩ ንስራሕ። First of all, ንእሽተይ ከለኹ ኣነ I didn't ጽቡቕ ስኒ ኣይነበረንን። So መብዛሕትኡ ግዜ ክሳብ ክንደይ ሕማቕ ኤክስፒሪየንስ ክህልወካ ከም ዝኽእል ጽቡቕ ስኒ ዘይምህላው I really know this ካብ ተመክሮ ናተይ ማለት እዩ። So ኣብዚ ዓዲ ምስ መጻኹ መጀመርያ ገለ ገለ ክንክን ክገብሩልና ክኢሎም ዕድል ነይሩና። እቲ ዝዓበየ ጸገም ግን even ነቲ ዝግብኣና ዘይምፍላጥ እውን ሃሲና። Like እቲ ካልእ ክፋል ናይ ኣካላትካ እምበር ስንኻ ፍሉይ ተገዳስነት ዘድልዮ ኮይኑ ኣይስምዓናን እዩ ነይሩ። So እቲ ብሓፈሻ ንኣብነት ክሳብ ናብ ሓኪም ዝኸዱ ወይ ከዓ ናይ ሓኪም ኣክሰስ ዘይብሎም ወይ ገለመለ ዘይብሎም ኣብ ኣመጋግባና ወይ ከዓ እንታይ ዓይነት ኣመጋግባ ንስና ዝያዳ ይጎድኦ፣ እንታይ ዓይነት ኣመጋግባ ኸ ክጠቕሞ ይኽእል ኣብ ሎንግ ተርም። ምክንያቱ መብዛሕትኡ ግዜ ኣካላትና ሲ ውፅኢት ናይቲ ንምገቦ ዝብል ኣዘራርባ እውን ስለ ዘሎ ከም ክኢላ ናይ ጥዕና ማለት እዩ። ኦኬ፣ ማለት ፅቡቅ ዘረባ እዩ። ሕጂ እዚ ሕጂ እቲ ቀንዲ ፀገም ኣብዛ ዓዲ ማለት እዩ፣ ቀዳማይ ነገር እቲ ንበልዖ ምግቢ መብዛሕትኡ ግዜ ሽኮራዊ ይኸውን። ኦኬ፣ ባኒ ይኹን ሕምባሻ ይኹን ገለ ይኹን። ሕጂ እቲ ቀንዲ ገዳሲ ግን እቲ ሓንሳብ ዝበላዕካ እሳት ጋማ ፍስሃ፣ ሽኮራዊ ክበሃል ከሎ ንዓና መብዛሕትኡ ግዜ ሽኮር ዝጥዕም ጥራይ ዝመስለና። እስከ እዚኣ ድጋማ፣ because እዚኣ ኣይትርዳእናን እያ፣ ሽኮር ኣበይ ክርከብ ከም ዝኽእል። ኦኬ፣ ያ፣ ሕጂ እዚ ብሓፈሽኡ ሽኮራዊ ማለት ካርቦሃይድሬት ማለት እንድዩ፣ ካርቦሃይድሬት ዘለዎ ማለት እዩ። ሕጂ ካርቦሃይድሬት ካበይ ትረኽቦ? ቅጫ ተበሊዕካ፣ I'm sorry፣ ባኒ ተበሊዕካ፣ ሕምባሻ ተበሊዕካ፣ ኤኒቲንግ ፃዕዳ ዝፊኖ ዓይነት ማለት እዩ። ኤኒቲንግ ፃዕዳ ፊኖ እንተኮይኑ ካርቦሃይድሬት ሽኮር ኣለዎ ማለት እዩ። እሱ ጥራይ ደይኮነ፣ ኤኒቲንግ እዚ ስቲኪ፣ እዚ መጠቅጠቅ ዝብል፣ ንኣብነት ባኒ ተበሊዕካ ንኣብነት ኣብ ስንኻ ተለጢፉ ስቕ ብል ማለት እዩ። ሕጂ ቀፃሊ ነቶም ባክቴርያ ፊድ ትገብሮም ኣለኻ ማለት እዩ። ስለዚ ብሓፈሽኡ እቲ ቀንዲ ኣብ መዓልቲ ክንደይ ግዜ ትበልዕ? ንኣብነት ኣብ ዓድና ክንዓቢ ከለና ንግሆ ትቁርስ፣ ትምሳሕ፣ ዕድለኛ ተኾንካ ጣዕመ ትበልዕ፣ ኩሉ ሰብ ኣይኮነን። እነን ትድረር ማለት እዩ። ኣብ መዓልቲ ሰለስተ ጥራይ በለና ደሓን፣ ተን ካልኦት ከም ዕድልካ እዩ። ከም ዕድልካ እዩ። ትምሳሕ ትድረር ጥራይ ኢልና ንውዳእ ድማ። ሕጂ እንታይ ማለት እየ? እዚ ሕጂ ዓቢ ጽልዋ ኣለዎ ማለት እዩ። ትምሳሕን ክልተ ግዜ መዓልቲ ምብላዕን ከምዚ ብዛ ዓዲ ግን ብዝኸድካዮ ምግቢ ኣሎ። ኣብ ኦፊስ ትኸይድ ምግቢ ኣሎ፣ ቻኮለት ድዩ ገለ ኣሎ፣ ካንዲ ኣሎ። ሙሉእ መዓልቲ ክትበልዕ ተውዒልካ፣ ሙሉእ መዓልቲ ነቲ ናትካ ዳሜጅ፣ ነቲ ናትካ ናይቲ ናይ ኣፍና ኣሲዲቲ ማለት እዩ፣ pH ለቨል ሞር ኣሲዲክ እንዳገበርና ንኸይድ፣ ነቲ ባክቴርያ ከዓ ሞር ፊድ ንገብሮ ማለት እዩ። So እቲ ኣመጋግባና is ሞር ወሳንነት ዘለዎ ካብቲ ትመግቦ። ስለዚ ሰለስተ ግዜ ወይ ካብ ስሩዕ ውሑድ ግዜ ምምጋብሲ ካብቲ ስቕ ኢልካ ቀንጠብጠብ እናበልካ ምብላዕሲ በነፊት ኣለዎ ኢኻ ትብል ዘለኻ። Absolutely፣ እዋ፣ እዋ። ኦኬ፣ እዚኣ ሕጂ ቨሪ ኢምፖርታንት። ኣነ ኣይፈልጣን እየ ነይረ፣ ምስ ስኒ እንታይ ርክብ ኣለዎ? እዋ፣ ኣና፣ እዋ። እሱ ጥራይ ደይኮነ ከዓኒ ኩሉ እዚ ንኣብነት ኣብዚ ዓዲ ፖይዘን ኢን ካን ማለት እዩ። ዝኾነ ኮካ ኮላ ድዩ ዋላ ኦሬንጅ ጁስ፣ ዋላ እዚ ኦሬንጅ ጁስ ተዓሺጋ ሽኮር እዩ ኩሉ፣ ኤቭሪቲንግ ሽኮር እዩ። So ኣብ ክንዲ ኦሬንጅ ጁስ ትሰቲ እታ ኦሬንጅ ተተኻኢላ ኦሬንጅ ምብላዕ ትሓይሽ ማለት እዩ፣ ፍሩት ማለት እዩ። ስለዚ ኤኒቲንግ ኣብ ጎማ ተዓሺጋ ብጀካ ማይ ኣብ ጎማ ተዓሸገት ኢነርጂ ድሪንክ ድዩ ገለ ድዩ መዓት ጣጣ ማለት እዩ። እዚ ኩሉ እዚ ጁስ መዓት ጸገም እዩ ዘምጽእ። Yes። ነዛ ቪድዮ ትርኢ ዘለኻ፣ ነዛ ቪድዮ ትርኢ ዘለኹም ክትዓብዩ፣ ክትልወጡ፣ ናብ ዝለዓለ ደረጃ ክትከዱ ከም ትደልዩ ይርድኣኒ ኣሎ። That's why ነዚ ትርእዩ ዘለኹም። እምበኣር ናብቲ ጉዕዞ ናብቲ ዝለዓለ ደረጃ ንምዕባይ እቲ ዝበለጸ ናብ ዝለዓለ ደረጃ ክሕግዘኩም ዝኽእል እንተሎ ድማ ውልቃዊ ክላሳተይ እዩ። እሱ ድማ ናብ ስቶክ ማርኬት ብቁጠባ ንኽትዓብዩ፣ ናብ ቢዝነስ ክትኣትዉ ተደሊኹም ኦንላይን ቢዝነስ፣ ከምኡ እውን ኣብዚ እዋን እዚ ዘድልየኩም ክእለታት ናይ ኮምፒውተር፣ ናይ ቋንቋ፣ ከምኡ እውን ናይ ኤዲቲንግ ክትመሃሩ ተደሊኹም ብዙሕ ኮርሳት ኣለና። ኣብዚ እዋን እዚ ድማ ዲስካውንት ጌርና ስለ ዘለና ንኽትጥቀሙሉ ብትሕትና ይዕድመኩም። ኣስናንና ጽቡቕ ከምዚ ናትካ ክኾነልና ምእንታን እንታይ ክንገብር ንኽእል? እስኪ ኣድቫይስ ሃበና። ኢንጀነራል ጽቡቕ ስኒ፣ ጻዕዳ ስኒ ክህልወና እንታይ ክግበር ይኽእል? እወ፣ ማለት ሕጂ እቲ ብዙሕ ወሳኒ ፋክተራት ኣለዎ። ሕጂ እንታይ ማለት እየ? ስኒ ናይ ስድራ ቤት ፋክተር ኣለዎ፣ which means ገለ ሰብ ኣሎ ሕጂ ወዲ 20 ኮይኑ ጋም ዲዚዝ ዘለዎ ኣሎ ኦልረዲ። ኦኬ፣ ኦብቪየስሊ ማለት እቲ ብዙሕ ፋክተራት ኣሎ ማለት እዩ። ሕጂ ገለ ሰብ ዋላ እዚ ኩሉ እንዳተኻናኸኖ ስቲል ሉዝ ዝገብሮ ስኒ ኣሎ። ኦኬ፣ ሚኒን እቲ ኢን ቲዮሪ ማለት እዩ። ኢን ቲዮሪ ሕጂ እንታይ ክንገብር ኣለና? የስ፣ ካብ ህፃን ጀሚርና ኤቭሪ 6 ማንትስ ክንርኢ ኣለና። ጎዳእቲ ዝኾኑ ምግቢ ኣቮይድ ክንገብር ኣለና። ሽኮራዊ ዝኾኑ ምግቢ ኣቮይድ ክንገብር ኣለና። እዚ ዝስተ ኤኒቲንግ ዕሹግ ብጀካ ማይ ተዘይኮይኑ ኤኒቲንግ ዕሹግ ትበሃል ኦረንጅ ጁስ ይኹን ገለ ኹን ኣቮይድ ክንገብሮ ኣለና። እዚታት ኩሉ ማለት እዩ። እዚ እቲ ሆሊስቲክሊ ብምሉእ እንተሪኢኻዮ ማለት እዩ። እቲ እዚ ግን ክትቅጽላ ኢኻ ኣብኣ ከለኻ። እዚ ዕሹግ ዝበሃል ከም በዓል ጁስ ድዩ ገለ ገለ ድዩ ኣይስቲ ድዩ ገለ መለሲ እንታይ እዩ እቲ ጸገሙ? እስከ ንገረና ቁርባቡ። እወ ብራቮ። ሕጂ እቲ ኣይስቲ ዋላ ንኣብነት እዛ ዕሽግቲ ኣይስቲ ተሪኢኻያ፣ ዋን ኣብ ፖስት ዝገብሮ ኣሎ ቅድሚ ሕጂ ኣሎ መፅናዕቲ ገብሮ ማለት እዩ። ኣብ ሓንቲ ክንዲዚኣ ርኢ ትኸውን ኣይስቲ ዳርጋ ሰለስተ ኩባያ ዝኸውን ሽኮር ኣሎ ማለት እዩ። It's a lot of sugar. እዋ ሕጂ እቲ ንስኒ ጥራይ ዘይኮነስ ብሓፈሽኡ ዋላ ብሓፈሻ ጥዕና ፅቡቅ ኣይኮነን። ግን ብናይ ስኒ ስለ ዘዛርብ ዘለና ሕጂ እቲ ቀንዲ እንታይ እዩ? ኤኒቲንግ ዕሹግ እቶም ኮርፖሬሽናት ከም ትፈልጦ እሶም ከመይ ገይሩ ጣዕሚ ከም ዝህልዎ እዩ እሱ እዩ ዘገድሶም። ኦኬ፣ ጣዕሚ ከዓ ሽኮር እያ ማለት እዩ። They will dump መዓት ሽኮር ገብርሉ። ህፃናት ሽኮር እዮም ዝፈትዉ። ህፃናት ሰትይዎ ገለ ሰትይዎ ማለት እዩ። ሕጂ እሱ ጥራይ ዘይኮነ it's very acidic። ንኣብነት ሲትረስ ሕጂ ኦረንጅ ጁስ ተሪእናዮ ብጣዕሚ ኣሲዲክ፣ it's very very acidic። እዋ ሕጂ ኣሲድ ማለት ካ እንታይ ማለት እዩ? ነቲ ናህና ኣፍና እንተሪእናዮ ካብቲ ናይ pH ለቨል ኣሎ ምሽ from 1 to 14፣ ናህና ናይ ኣፍና pH ማእከል እዩ፣ 7 እዩ። 7። ኖርማል ማለት እዩ። ኦኬ፣ ሶ ብሓፈሽኡ እቲ ናህና ስኒ እቲ ናህና ሰላይቫ እቲ ጥፍጣፍ ማለት እዩ ነዚ ናህና ኣፍና ኣብቲ ኒውትራል pH ከም ዝኸውን እዩ ዝገብሮ። ግን ብቐፃሊ እንድሕር ኦረንጅ ጁስ ንሰቲ ኮይና ብቐፃሊ ኢነርጂ ድሪንክ፣ ኢነርጂ ድበሃል ካሎ እሱ ማለት very very dangerous። እዚ ኢነርጂ ድሪንክ ብጣዕሚ ዴንጀረስ እዩ። እሱ ትሰቲ ተኾንካ ገለ ተኾንካ ሕጂ እንታይ ይኸውን? ልክዕ ከምዚ ኣብ ኣሲድ ኣሊኽካዮ ዘለኻ ንስንኻ ኣብ ኣሲድ ተኣልኮ ኣለኻ ማለት እዩ ብሓፂሩ። ሊተራሊ ከም ማለት እዩ። ሕጂ እቲ ኢናመል ሽዑ እንዳተባሓጎገ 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 ይኸይድ ማለት እዩ።